እዚአን ከምታ ኣቐዲምና ዝበልናኩም ብኢንቦክስ ውልቃዊ ሕቶ ናትኩም ዝሓተቱ ሰባት እዮም። ኣዝዮም ግዱሳት ናትኩም ቲፎዞ ዝሃቡና ሕቶታት እዮም። ንስኹም ከዓ ፈቃደኛታት ስለ ዝኾንኩም ነዚ ሕቶ ክትምልሱ ኢና ምፂና ኢና ዘለና። ስለዚ ውልቃዊ ሕቶ ናትኩም ሕቶ ዘለና። ኣድያም። ፈቃደኛ ዳ? ኣበይ ምስ ነገርካና ኢና ፈቃደኛ ትኾና? ኢልኩም ኢኹም ኣቲኹም። ምስክር ወረቐት ኣለና። ኣድያም ኣደ ኢኺ። ምስ ኩሉ ክብደት ስራሕኺ ኣደ ኾንኪ ክልተ ቆልዑ ኣብ ምዕባይ ትርከቢ። ኣደነት ኣብ ስራሕኺ ኣይዓግተክን ዶ? ሓደ ሕቶ። ስለዚ ከማኺ ሕልምን ራእን ዘለወን እሞ ውላድ ከይዓገተን ንዝስከፋ ደቂ ኣንስትዮ እንታይ ክትመኽርየን ትኽእሊ? እዚ ሽሙ ኣይጠቐሰልናን ክገርመኪ፣ ወላ እታ ከተማ ከማን ኣይጠቐሳን ደቐመጦ። ከም ኣደ ክልተ ቆልዑ መጠንሲ ንስራሕኺ ጽልዋ ኣይፈጥረልክን ትሰግሪ ኢኺ። ኣደ ቆልዑ ኮይነን ኣብ ስርሐን ድኾነ ሽግራት ምዃልፍ ዘጋጥመን ደቂ ኣንስትዮስ እንታይ ክትብልየን ትኽእሊ? እንታይ ክትመኽርየን ትኽእሊ? ኢሉ ከሎ ሓደ ሽሙን ዓዱን ክገልጽ ዘይደለየ። ኣይነግሮን እየ ኣነ ከዓ ሽሙ እንድሕር። እዚኣ ኣይሕግዘክን እየ። ኣዎ፣ ክትምልሰላ። ሽሙ እንድሕር ደይነገረ ኮይኑ ይነግሮ። ሽሙ ቢንያም ተኽለ ይበሃል። ባሹ? ካብ ባሹ እኳ ኸውን? ክኸውን ይኽእል፣ ቢንያም ተኽለ እዩ ዝበሃል። ኣብ ኖርወይ ይቕመጥ። ክሓስበላ እየ እዛ ሕቶ፣ ንኣቢነር ሕተቶ። ኣቢነር ንሓቶ፣ ኣቢነር ተስፋይ። ኣብ ኣድያም ቅድሚ ምምላስና፣ ኣብ ዝተፈላለያ ፊልምታት ምስ ኣዋልድ ብብዝሒ ትሰርሕ ኢኻ። ዝበዝሐ ትሕዞ ጠባያት እውን ምስ ኣዋልድ ኣብ ፍቕራዊ ዝምድና ዝተተሓሓዘ ትሕዝቶ ኣለዎ። ብተወሳኺ፣ ሙሉእ መዓልቲ ሓደ ሓደ እዋን ክሳብ ለይቲ ኣብ ስራሕ ስለ እትሕልፎ፣ ምስ በዓል ቤትካ እተሕልፎ ግዜ እውን ውሱን እዩ። እዝን ካልእን ከም በዓል ሓዳርን ኣብ ሓዳርካ ጽልዋ ርኢኻሉ ዶ? ሞያኻን ስነ ጥበብ በዓልቲ ቤትካን ከ ተሰማሚዖም ዶ? ሓዳርን ስነ ጥበብን ከ ከመይ ኣሎ? እዚኣስ ዮናስ ፍስሃ ካብዛ ማእከል ጣውላ እዩ እዛ ሕቶ ሓቲቱካ ዶ ኸውን? ናትካ ምዃና ደኣ ባዕሉ እዛ ፍሉጥ እንዲ። ለይቲ ገለ ምስ ሰበይትካ ግዜ ከም ዘይተሕልፍስ መን እሞ ክነግሮም? መን እዩ ክብላ ሓሲባስ ቢንያም ተኽለ ከይብለኒ። ጢኑ ሓወይ፣ መጀመርያ ነዚ ሕቶ ዘቕረበለይ ሰብ ከመስግኖ እደሊ። ኣሜን። ብሓፈሻ፣ ናይ ሓፈሻ እቲ ኣብ ስነ ጥበብ መስገደላቱ ገለ፣ ንሓፈሻዊ ንኩሉ ኣርቲስት ተጠቓልል ሕቶ እያ እዛ ሕቶ። ከም ኣነ ኮይነ ክምልሳ እንተኮይነ ግን፣ ዝበዝሕ ከም ተዋሳኣይ ጎኑ ጎኑ ዳይሬክተር ኮይነ ይሰርሕ ኣለኹ። ከም ዝበልካዮ ምስ ደቂ ኣንስትዮ ጥራይ ዘይኮነስ ምስ ኩሉ እዩ ዘራኽበካ። እንድሕር ዳይሬክተር ኮንካ ምስ ካሜራማን፣ ምስ ኩሉ ብሓፈሻ ይጸልወካ እዩ። ነቲ ዝሰርሖ ስራሕ ከኣ ዳይሬክት ጌርካ ጥራይ ኣይትውድኦን ኢኻ። ተመሊስካ ንጽባሒቱ ኤዲት ትኸዶ ገለ ብዙሕ ነገራት ኣሎ። ነቲ ንሓንቲ ስራሕ ተጀሚርካያ ጥራይስ ነብስኻ እውን ግዜ ትስእነላ እዋን ኣሎ። ነብስኻ እውን ግዜ ስኢንካ እንደይ ትለሓጸጸሉ እዋን እዩ እሞ፣ ኣብ ሓዳር ግን ኣቐዲምካ ናይ ክልቴኻ ምርድዳእ እንድሕር ሃልዩ ብዙሕ ጸላዊ ኮይኑ ኣይስምዓንን። ዘሎ ነገራት ከኣ ኣነ እቲ ዝወፍሮ ነገራት በዓልቲ ቤተይ ትፈልጦ እያ። ሎሚ እንታይ ኣለኒ፣ ወላ ንጽባሕ ዝወፍሮ ስእልስ እቲ ዘድልየኒ ኮስቲም ይኹን ገለ ነገር ባዕላ እያ ተዳልወለይ ማለት እዩ። ናይታ ስራሕ እንታይ ምዃና ፈሊጣ እቲ ዘድልየኒ ነገራት ንሳ እያ ተዳልወለይ። ስለዚ ነቲ ስራሕ፣ ካብቲ ስራሕስ ገና ውዳእ ኣቢለ ንገዛይ ክጎይስ ብጣዕሚ እየ ዝህንጠ። ከምዚ ሕማቕ ነገራትሲ ኣየጋጥመንን እዩ። እንተኾንካ ኣምሲኻ መጺኻ ሎሚ ፍርቂ ለይቲ ኮይኑ ገለ መለ ገለስ ኣየጋጥመንን እዩ። እቲ ኣካይዳኻ ከዓ ካባኻ እዩ ድምርኮስ። ግሉጽነት ተሎ መንጎኻ ደሓን እዩ ይብል ኣነ። ኣሕጽር ኣቢለ ንሳ ምልሰ። ዋው፣ ጽብቕቲ መግለጺት እያ። ይቐጽለልካ እስከ፣ ይቐጽለልካ። ሕጂ ንዓይ የማስልካ ጢና ሓወይ። ምሽ? ድቆጻጸረካ የብልካ ገለሲ ስኢልካ ኢኻ ትወፍር ትኣቱ እሞ። ስነ ጥበብን በዓልቲ ቤትን ከ ተሰማሚዖም ዶ ምስ ጽንዓትሲ ስነ ጥበብ እቲ ሞያስ ተሰማሚዖም ዶ ሰማምዑ ዶስ ዋላስ ተቐቢላቶ እያ ወይስ ደሓን እዩ? ይሰማምዑ እዮም። ንሳ ንባዕላ ነቲ ሞያ ተፍቅሮ እያ። ኣነ እየ ድኽልክላ እቲ ሞያ ንኸይትነጥፍ። እሂ። ሕጂ ሕቶ መጸ። ክልተ ሓተትቲ ከም ዘለዉ ብዚ መደብ ኣይፈለጥኩን። ጸኒሕካ ብዙ? እዎ፣ ሕጂ ግን ኣዶ ክትሓትት ትኽእል ኢኺ። ስለምንታይ ደኣ ትኽልክላ? I don't know፣ ከምዚ ኣብ ናተይ ርድኢት ይመስለኒ። ዋላ ካብቲ ስነ ጥበብ ኢለ ክስታይ ዝጀመርኩሉ እዋን በዓልቲ ቤተይ ካልእ ዓይነት ሞያ ክህልዋ ይሓስብ ነይረ ማለት እዩ። ከምዚ ኣብቲ ሞያ ሃልያ ምሳይ ብዙሕ ነገር ክትሕግዘኒ ትኽእል እያ። ኣብዚ እዋን እዚ እውን ስክሪፕት ዋላ ሓድሽ ተመፂኒ ደኺመ እንድሕር ኣለ ንሳ እያ ተንብበለይ ነቲ ስክሪፕት ክቕበሎን ዘይክቕበሎን ማለት እዩ። እንጂ ከምዚ ኣብቲ ሞያ ግን ካልእ ዓይነት እንድሕር ሃልዩ ኣብቲ ገዛ ዋላ እቲ ኩሉ ዝመፅእ ዕላላት ገላ ተዛማዲ ከምዚ በበይኑ ክኸውን ይኽእል እዩ። እንጂ ዕላልካስ ሓደ ዓይነት ተኮይኑ ኣብ ህይወት ኣሰልቻዊ ናተይ ርድኢት ማለት እዩ። ኣጆኻ ብርድኢትካ ኢና። ኣነ ንስኻ ንዕርኹ ተኮይንና ጢኑ ሓደ ዓይነት ሓሳብ ተለና ኩሉ ግዜስ እወ ፅቡቅ ኣለኻ ጥራይ ኢኻ ክትበሃል። ኣካታዒ ነገራት ወይ ንስኻ ውዒልካ ኣነ ዝሕል ተኢለ እሱ መቐረት ኣለዎ ብህይወት። ከምኡ ክኸውን ደልየ ካብቲ ናይ ሓዳር ህይወተይ ከምኡ ስለ ዝመርፅ ነበርኩ ከዓ ከምኡ ፈጢሩለይ። እወ ሕጂ ኣነ ብዙሕ ክሓተካ ዝኽእል ሕቶ ምሃለወኒ። ግን ኣነ ኣይፈልጦን እየ። ማለት ከም ሰብ ስቕ ኢልካ ከም ጋዜጠኛ ንምንታይ ከምዚ ከምዚ ኣይብለካን። ኣብኣ ክሳብ ዘይኣተኹስ ትብሎ ዘለኻ ሓቂ ክኸውን ይኽእል እዩ፣ ናትካ ርድኢት እዩ። በቃ ሓዳርካ ይሰስነልካ፣ 100 ዓመት ይንበረልካ። ኣሜን፣ ኣሜን። እቲ ሕጂ እታ ሕቶ ከዓ እንታይ ኣላትኒ ምስኣ? ሕጂ ኸዓ? ገሊፅካ ኢኻ ሓዳርን ስነ ጥበብን ከመይ ትገልፆ ከዓ መግለፂ ኣለካ? ሓዳርን ስነ እሱ ጥበብን? እዩ፣ ዋላ ሓንቲ ጥራይ ምርድዳእ ምስታ መፃምድትኻ ዘሎ ነገራትሲ ከምቲ ብካልእ ግሉፅነት ዘለካ ኣብኡ እውን ግሉፅነት እቲ ዘሎ ነገራት ካብ ኩሉ እኮ ተዘይኮነ ከምዚ ውዒለ ከምዚ ተልካያ እቲ ኣብኣ ዝፍጠር ነገራት ንዓ መልሲ ብኣግኡ ስለ ትረኽበሉ ደጨነቕ ወይ ከዓ ንኻልእ ዘሕትት ነገርሲ የብላ ካባኻ ትረኽበላ። ስማዕ እዚኣ ኣብታ ኣርት ደኸልከልካያስ ቅድሚ መርዓ ድያ ድሕሪ መርዓ? ምሽ ዶ? እቲ ህይወትኩምሲ ኣሰልቻዊ መታን ከይከውን ኢልካስ ንዓኣስ ካብቲ ተፍቅሮ ነገር ከልኪልካያ ማለት ድዩ? እወ ኣብቲ ኣሰልቻዊ ንኸይከውን። ኣይኮነን። ሕጂ ብዙሕ ትደልዮ ነገራት ኣሎ። ብኡ ጥራይ ክትከየድሲ መደብ የብላን ንሳ። ሕጂ እቲ ክትመርፆ ዘለዋ ንሳ እያ። እዚ 100% ክመርፆ እየ እንተ ደኣ ኢላ ነቲ ሞያ እንዳፍቀረቶ ኣነ ኖኖ ኢለ ከምዚ ዲክታተር ክኸውን ኣይክእልን እየ። ግን እዚ ከምዚ ተኮይኑ ኢልካ ምሽ ኣሎ ከምቲ ኣንተ ክገልፆ ዝፀናሕኩ ምርዳእ ስለ ዘሎ እቲ ሓሳብ ናተይ ከዓ ተቐቢላቶ ንሳ። ኣሰልቻዊ ከይኮን ኢላስ ተቐቢላቶ። ከምኡ ድዩ እንታይ ኣዶ ሓፍተይ? ባዕልኻ ኢኻ ከምኡ ኢልካ። ኢለ ድየ? እንታይ እስከ ዘይተረድኣኒ ፀኒሑ? ንስኹም ክልቴኹም ኣርቲስት ኢኹም፣ ንስኹም ከዓ ሲቪል ኣርቲስት። እሱ እዩ እቲ ሕቶ ደንጥረኩም። እሞ እንታይ ድዩ ኢልካ ሰሚዕካ ዲኻ? ኣሰልቻዊ። ኣሰልቻዊ ከይከውን መታን። ነቲ ሞያ ተፍቅሮ እያ ኢልካ በዓል መጀመርታ። ጢኖ ሓወይ፣ ምናልባት ንሳ ደራፊት ክኸውን እንተትብለኒ ነይራ፣ እው ምተቐበልክዎ ነይረ። ክልቴኹም ተዋሳእቲ ግን? ተመሊሳትልካ ክትከውን ትኽእል። ተዋሳእቲ ዲኻ ክትኮን ትደሊ ነይራ? እንታይ ኮነትን? ናይ ኣድኹም ብሰላ ስለ ዘለኹ። ኣይትምሰለይ ኢለ። ተዋሳኣይን ደራፋይን እንተኾንካስ ጽቡቕ ደሓን ትወሃሃድ ኢኻ ይብል። ጽንዓት ሓፍቲ። ክልተ ተዋሳእቲ ግን ኣይኮኑን። ኣይኮኑን እያ፣ እሳ ኣይትኾንን እያ። ተጀመርኩም እያ። ጉዳመኛታት፣ ጉዳመኛታት ከማኹም ርኢ ይፈልጥኒ። ሕራይ ኣቢነር፣ ናቱ ስምዒት፣ ርድኢት፣ ኣካይዳ ናይ ሓዳሩ ገሊጽና ኣሎ። ጽቡቕ እዩ። ኣይጸላእኽዎን ኣነ እንድሕር ቅድሚ መርዓ ተረዳዲእካሉ ማለት እዩ። በዚ ሎሚ ሰምዓ ዶ ዝብል ኣፍ እንዲ ዘለኒ ተተረዳዲእካሉ እንቋዕ ባዕልኻ መራሕካዮ። ጽንዓት ሓፍተይ ከኣ ኣብ ዘለኽዮ ሰላምን ጥዕናን ሃብኪ፣ ሓዳርኩም ከኣ 1,000 ዓመት ይቐጽለልኩም። ኣድያም ናብ ሕቶ ክዶ ክንከይድ? ሕጂ እንታይ መስለካ ጤና ሓወይ፣ መጀመርታ ነዛ ሕቶ ዝሓተተኒ እሞ ከመስግኖ። ኦኬ። ቀጺለ ኣነ ከምዚ ምሽ ድሕግዛ ኣሕዋት ኣለዋኒ፣ ይሕግዛኒ እየን ብጣዕሚ ማለት ሕጂ ኣምላኽ መስገን ጎቢዞም እዮም እኳን ብፍላይ ኣብቲ ንኣሽቱ ከለዉ ገለ ይሕግዛኒ እየን። ግን እቲ ዋና ነገር እንታይ ኮይኑ ስማዓኒ ንዓይ ንኹሉ ነገርሲ እንድሕር መደብ ጌርካሉ ዝኽልክለካ ነገርሲ የለን። ንኹሉስ ክትገብሮ ክትበጽሖ ትኽእል ኢኻ። ነቲ ክትበጽሖ ትደሊ፣ ነቲ ክትገብሮ ትደሊ ኩሉስ ብፕሮግራም ምኻድ እዩ ዘድሊ ይብል ኣነ። ኣብዚ ከዓኒ እቲኦም ንደቂ ተባዕትዮ ኣሕዋትና ኣብኡ ከለኹ ክብሎም ዝደሊ ከዓ ሰብኡተን ማለት እዩ። ምስ ወለድኩም ክሕግዝወን ሳፖርት ክገብርወን እንተዝኽእሉስ ጽቡቕ ምኾነ ይብል ኣነ። ኣብ ልብኻ ጽንሓዮ ኣቢነር ሓወይ። ጢኖ ናብኡ ገጹ ዝኸይድስ ኣንፈት ኣይረኣኹሉን ማለት እዩ። ቀዳማይ ንዓኻ እዩ፣ ንስኻ ብመርዓ በጺሕኻ ስለ ዘለኻ፣ ሕጂ ቆልዓ ምስ መጻኻ፣ ምስ ማለት ሲ ናትኪ እዩ ሓላፍነት ኢልካ ከዓ ሕጊ ካልእ ኣምጺኻ ጠው ከይተብላ ኣየብል። ኮይኑ ይስማዓኒ ትብለካ ደላ። ጽቡቕ ሓሳብ እዩ ኣደ። በቃ ክሕግዛ ዲኻ ትብል ዘለኻ? ቃል እዛ ቃል እዚኣ። ሕራይ ጽንዓት ሓፍተይ ኣብ ቃሉ ክህሉ ተስፋ ንገብር። የቐንየልና ኣድያም ስብሃቱ። ሰላም ኣዶ ሓፍተይ፣ ናጽነተይ ካብ ስቶክሆልም ትብል ኣላ። ድምጻዊ ንሆም ዮሃንስ መስተ በዓል ቤትኪ እዩ። ብኹሉ ሸነኻ ኣብ ልዕሊኡ ንዘለኒ ስምዒት ትገልጸለያ ትብላ ደርፊ እንተላ ከተስምዐና ምደለኹ። ወይ እታ ደርፊ ክትደርፍልና ምደለና። ዋ፣ ኣይክእልን እየ ደሪፈ ጤና ሓወይ። ኖ ኖ፣ ወላ እታ ደርፊ እሞ ጋብዝና፣ ኣብ ሞባይል ኮልዕ እያ። ማዕረ ማዕረ እያ ምስኣ ትደርፊ። ማዕረ ማዕረ እያ ከይክእለን ትብል እንትኾን። ከም ዳድሓን ኣምላኽ ኣሎ። እሺ። ትገጥሚ እያ ዲኺ ደለኺ? ኖ ኖ፣ ረኺበያ። ከሕልፋ? ኦኬ። ኣበይ ክገብራ? ኣብታ ንስኺ ትደልያ። ጀምር ባ፣ ጀሚራ እኮ። ኮኔክሽን እያ ኣይኮንኩን። ጽበ። ኣብ ናትና በፂሑ ዝኽፈታ። ደጊመ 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 ደጋጊመ። ግረፍ እባ። ቀስ ኢሉ ንኸም ምስ በልካኒ። ሕጂ ኸዳሕና ኣዴታ ሕማኔ። ኣቲ ድረፍ እባ። ከሕልፋ ዶ ጢኑ? ረኺበ ጽቡቕ ጽሑፍ ኣለኹ። ክትውዳእ። ሓራ። ታድለኻ ግበረ። ከሕልፋ ታደልኻ። ረኺበ ግን ጽቡቕ። ሰማዕኪ። ሓግዘና ኣብ። ምጽናዕ ካብኡ ከለኻ ሰብ። ድረፍ እባ። ኣብዚኣ ትደርፍ ኣላ ጢኑ? ስዕስዐልካ ኣለኹ ከክንዶ። ዛናተይ ቀሲና ሓፍትኻ፣ ዛናተይ ከፍልተይ ከልተይ ኮይንካለይ። ድረፍ እባ ማርያም፣ ድረፊ። ትደርፍ ኣለኹ። ኧረ ቀጽል። ትደርፍ ኣለኹ ኣቢነር ሓወይ። ኖን ደርፊ፣ ንሱ ንጽንዓት ደርፊ። ኩሉ ሓደ ድሓ። ኣታ ጽላል ህይወተይ፣ ህይወተይ፣ ህይወተይ። ወርቂ ዘቦየ፣ ወርቂ ዘቦየ፣ ዘቦ፣ ወርቂ ዘቦየ። ኣኽለኒ። ኣይደረፍክን እኮ፣ ጽቡቕ ደርፊ ስሚዕክና፣ እታ ግብጃ እያ ሰሚዕና። ኦኬ፣ እኹል። ዩቲዩብ ክሕዘና እዩ ካብዚ ንላዕሊ። ኣጎር ኦርጋኒክ ኮፊ ኤንድ ኮኮ ቦዲ ስክራብ ካብ ናይ ኢትዮጵያ ቡን፣ ካብ ናይ ጋና ኮኮ ባታ፣ ዕረ፣ መዓር፣ ህሩድ፣ ጅንጅብል፣ ሼባታ፣ ዘይቲ ኣቨካዶን ቡንን ካልእን ተጸቒጡ ዝዳሎ ኮይኑ፣ ረሃጽ፣ ባህርያዊ ሽታ ሰብነት፣ ሓርፋፍ ቆርበት ወይ እውን ተጎሮ ምስ ዘሸግረና ሰብነትና ሸቢጥና ብኣጎር ሳሙና ምስ እንሕጸብ ቪታሚን እናሃበ ብቕጽበት ርስሓትና ኣልዩ ኣንጸባራቒ ምስሊ ክህልወና ይገብር። ካብ ዝኾነ ይኹን ሽታን ኬሚካልን ነጻ ብምዃኑ ኣብ ሰብነትና ዝፈጥሮ ጸገም ወይ እውን ቁጥዐ ሰብነት ብፍጹም የለን። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ክትረኽቡናን ክትእዝዙናን ትኽእሉ። ሕራይ እምበኣር ክቡራት ተዓዘብትና፣ ኣርቲስት ኣድያም ስብሃቱ ንበዓል ቤታ ድምፃዊ ኖም ዮሃንስ መስተ ናይ ሰምሃር ዮሃንስ ወርቂ ዞባ እያ ትብል እታ ደርፊ ተዘይተጋግየ እያ ጋቢዛቶ ደላ። ጋቢዝክዮ ትፈልጢ ናይ ብሓቂ? ነዛ ደርፊ? ኣዎ። ኣዎ፣ ፈልጥ። ወይስ ሕጂ ኢኺ ትጋብዝዮ ዘለኺ ማለት እዩ? ኣብዛ በዚ ኣጋጣሚ ድዩ ዋላ ቅድሚ ሕጂ ጋቢዝክዮ ትፈልጢ ኢኺ? እንተ ጋቢዘ ይፈልጥ ይመስለኒ። እታ ደርፊ ስለ ዝፈትዋ። ጋቢዝክዮ ትፈልጢ ኢኺ። ስለዚ ኖም እታ ደርፊ ፈትዋ እዩ ማለት እዩ። ኣዎ፣ ፈትዋ ኢለ ሓስብ ኣነ ዳ። ኦኬ። ስለ ዝጋበዝክዎ። ስለ ዝጋበዝክዮ። እዎ፣ ሕጂ ኣነ ኣብ ክልቲኦኹም እኮ ኣብቲ ናይ ጉዳይ ክስታይ ደይሓተኩም ደለኹ ጥብቕ ኢለ ኣብ ደይፈልጦ ዋዒ ስለ ዘላትኒ ኣብ ደይፈልጦ ኣትየ። እዚኣ ሕጂ ትሕሰብ ናይ ምሽት ኣብቲ ነዛ ትብላ ዘለኻ። እዚኣ? ተኾይና ኣብ ነጥቢ ማለት ድዩ ሕቶ? ኖ፣ ኖ፣ ክቆረጽ እዩ ምሽ? ሃረ ክትቆርጺ ደሊኺ? ዋ፣ ኖ፣ ኖ፣ ዋዒ ስለ ዘለኒ ገለ ዳ ክኣቱ? ዋ። እዋ። ማለተይስ ኣነስ ኣብቲ፣ ከምዚ ኣብቲ ኣብ ሓዳር ዝበጻሕኩ ሰብ ስለ ዘይኮንኩስ፣ ከመይ እቲ ፊሊንግ፣ ከመይ ጌርኩም ትገልጹሎም ገለ ገለስ ክሓተኩምሲ ትኸብደኒ እያ። ምስ ፈለጥክዎ ግን ሓዳር ምስ ገበርኩ ግን ከም ብሓድሽ ኮፍ ኣቢለ ኣምጺኤ እስኻ ስለምንታይ ካብቲ ድሌታታ ኣሊኻያ ብኸመይ መንገዲ የእሚንካያ እሞ ከዓ ናይ ሎሚ ኣዋልድ ብጥብቂ ሓተካ እዚኣ ግን ምስ ፈተንኩ እየ ካብ ዝቕየር ሓትት እወ ኣነ ይፍትና ምሽ መፂ ሓተኪ። ኩሉ ሓደ እንድዩ እንታይ ሰበይቲ ኣላትካ ዶ? ሕራይ እምበኣር ክቡራት ተዓዘብትና መደብና ናብ ምዝዛም ገጹ እዩ ዝኸይድ ዘሎ። ኣዱንያ ቁረጠው እዚ እንታይ ቆርጠው ቁረጠው ቁረጠው ማለተይ ሓደ መዓልቲ ሓዳር ምስ ገበርኩ ጥብቕ ኢለ ባዕለይ ፈቲነ እቲ ከምዚ ከምዚ ዝበልኩም ንሓቂ እዩ እቲ ከምዚ ግን ክብለኩም እየ። ሕጂ ግን በዚ ኣጋጣሚ ንዓኻ በዓልቲ ቤትካ ጽንዓት ኣብ ዘለኽዮ ሰላምን ጥዕና በዓል ቤትኪ ንዓኺ ድምፃዊ ናሆም ዮሃንስ መስተኻ ኣብ ዘለኻዮ ሰላምን ጥዕናን ክገብረልኩም እንዳተመነና ናብ ዝቕፅል ሕቶና ክንከይድ። ጎዳመኛታት። ናይ ሰበይቲ ግን ኣይመለስካለይ። ኣብዚኣ እወ ኣብዚኣ ናባኻ ኢና ኣብና። ደርፊ ምረፀላ ከይትብል። ሰላ ደርፊ ምረፀላ ከይትብል። ኣይመርፀላን እየ እስኻ ጎበዝ ተሾመ ክትመርፀላ ሪኤካ እንዴ ኣይሃተካን እዩ ደርፊ ገዲፈ እየ እምበር ኣብዚኣ ኣላ ደረፈላ ነይራ ካንስል ጌርና። ግደፍ። ወሎ ክትመርፀላ እስኻ ደኣ። ግደፍ። ወሎ ክትመርፀላ እስኻ ደኣ። ሰላም ኣቢነር ከመይ ኣለኻ? ሽመይ ተዓቀበለይ ኢሉ ዝወዲ። ናይ ቀረባ ግዜ መርዓዊኻ ፍቕርን ሓዳርን ከመይ ትገልጾም? በዓል ቤትካ ኸ ስነ ጥበባዊ ድያ ወላስ ኣይኮነትን? መሊስዋ ኣሎ። ሌላ ፍቕርኹም ከመይ ይመስል ገለ ክትብለና ክንጽበ ኢና። ምስ ፈልጠካ ይመስለኒ። ምክንያቱ ኣልዕል ኣቢሉስ ኣርቲስት ድያ ክብልሲ። ኣይዛረብና ኣይዛረብና። ከቢዳን። ኣየነይቲ ማለት ኣቢነር ከመይ ኣለኻ? ናይ ቀረባ ግዜ መርዓዊኻ እወ መርዓዊ እዩ። ፍቕርን ሓዳርን ከመይ ትገልጾም? ቀዳመይቲ ሕቶ ኣላትካ። በዓልቲ ቤትካ ስነ ጥበባዊ ድያ ኣይኮነትን? ከዓ ካልኣይቲ። ሽዑ ሳልሰይቲ ሌላ ፍቕርኹም ከመይ ይመስል? ኣየነ። ፍቕርን ሓዳርን ጥዑም ኢለ ይገልጾ። ኦኬ። ጥዑም እዩ። ካልኣይቲ እንታይ ነይራ እታ? ካልኣይቲ ማለተይስ በዓል በልቴትካ ኣርቲስት ስነ ጥበባዊ ድያ? ስነ ጥበባዊት ኣይኮነትን። ስነ ጥበባዊት ኣይኮነትን። በዓልቲ ሓዳር እያ። በዓልቲ ሓዳር እያ። ዋይ ዘረባ። ሌላኹም ከ ከመይ ነይሩ? ጉዕዞ ፍቕርኹም ሌላኹም ከመይ ነይሩ? ገለ ክትብልና እስኪ ንጽበ ኢና። ጉዕዞ ፍቕርና 2 ዓመትን ፈረቓን ኣብ ፍቕሪ ብሓንሳእ ጌርና። ኣብዚ ዓዲ ኢና ተላሊና ምስ በልኩ ኣብ ሓደ ኣጋጣሚ ተላሊና። ድሕሪ ሌላ ድሕሪኡ ሻሂ ምስታይ ኣሎ ገለ። እዋ። ከምኡ ቀፂሉ። ኣይተፃላእናን። ንሳ ፈትያትና ኣነ ኸዓ ፈትያ። ንሳ ፈትያትና ኣነ ፈትያ። ፅምተኒ። 2 ዓመትን ፈረቓን ኣብ ፍቕሪ ጌርና። ድሕሪ 2 ዓመትን ፈረቓን ከዓ ቃል ኪዳን ኣሲርና። ኣብዚ ሕጂ እዋን ከዓ ሰብ ሓዳር ኢና። በዓል ሓዳር እየ። ንዓይ የማስልካ ትብል። እዛ ሓወይ ደሓን ዲኻ? ኣብ 6 ወርሕኻ ዝሓዳር ፈቲንካ ገሊኦም እንታይ ይብሉ መስለካ? 5 ዓመት ምስ ገበርካ ይመዓደካ ሓደ በዓል ሓድሽ መርዓዊ እዮም ድብሉ። ኣብ 6 ወርሒ ገር ክሳብ 2 3 ኣቐዲምካ እንድሕር ኣብ ርእስኻ ኣቐሚጥካዮ እኮ ናይ ቅድሚ 10 ድሕሪ 10 ዓመት እውን ክትዛረብ ትኽእል ኢኻ እኮ። ምሽ? ኣባኻ እዩ ዝምርኮስ። ዋ፣ እዚ ሓዳር ደኣ ከምዚ ይርኢ መጠጠጥ ዘብለኩም ማለት ድዩ? ዝያዳ ኣዶ ደሓን ትምልሳ። ሕራይ ደሓን። 30 ዓመት ገይራ ኣላ ኣብ ሓዳር። ዋ፣ ነና፣ እዚኣ ናትካ ሕቶ እያ። ናትካ መሊስና 60 ዓመት እንዲ ኣቢነረ። ወይ ኣነ። ሕራይ እምበኣር ክቡራት ተዓዘብትና ውልቃዊ ሕቶታትኩም ዝሓተትኩሞም ምለሰልኩም ኩሉ ተስፋ ንገብር። ነዚ መደብ እዚ ስፖንስ ዝገበሮ ኣጎር እዩ። ኣጎር ከም ትሪእዎ ዘለኹም ናይ ቀደምን ናይ ሕጅን ኣፕዴት ዝኾነ ፍርያት ሒዝልና መፂኡ ኣሎ። ክትገዝኡ፣ ክትሸጡ፣ ክትዕድጉ፣ ክትሽበጡ ምስ ትደልዩ ብታሕቲ ንገድፈልኩም ኣድረስ ክትድውሉልና ትኽእሉ ኢኹም። ክሳብ መወዳእታ መደብና ምሳና ክትፀንሑ ብትሕትና ንሓትት። ሰላም ኣዶ ሓፍተይ ኢላ ትገዛ ሓፍትና፣ ኣብ ህይወትኪ ጥዕና፣ ስራሕኪ ኣሳልጦ ይምነየልኪ። ሓንቲ ሕቶ ክሓተኪ ፍቅድለይ። ወሊድኪ ኣለኺ እሞ ደቅኺ ስነ ጥበባውያን ክኾኑ ዶ ትድግፊ ዋላስ እንታይ ክኾኑ ትምነዪ? ከም ኣደኸ እቲ ናትኪ ድሌታት ከተውርስዮም ትሓስቢ ዋላስ ብዝመረጽዎ ክኸዱ ከተፍቅድሎም ኢኺ? ተገዲስኪ እባ መልስለይ። ሰላም እየ ካብ ሎንዶን ኢንግላንድ። ታንክ ዩ ኢላትና። እሺ ሰላም ሓፍተይ፣ መጀመርታ ስለ ዝሓተትክኒ የመስግነኪ። ኣሜን። ከም ብድሌቶም ክኸዱ እየ ዝመርጸሎም። ብናተይ ድሌት እንተዘይከድኩም ኢለስ ኣየገድዶምኒ። ኣርቲስት ክኾኑ ኸ ክንደይ ፐርሰንት ድሌታት ኣለኪ? ወይ ከምኡ ሙሉእ ክኾኑልኪ ኣርቲስት ዶ ትደሊ ወይስ ተዘይኮኑልኪ? ኣብ ድሌታቶም ኣለና። ያ መወዳእታ ደለዮ ክኾኑ እዮም። እወ። እወ፣ በቲ ንሶም ዝመረጥዎ መንገዲ ክኸዱ እዩ ድሌተይ ንዓይ። ኣርቲስት ክኾኑ ትደልን ኣይትደልን? ናትኪ ድሌት እዩ እዚ፣ ንዖም ንግደፎ። ናተይ ድሌት? ናተይ ድሌት ደኣ እሞ ተዘይኮኑ ደስ ብለኒ፣ ግን እንተኾኑ እውን ደስ ብለኒ እዩ። ተዘይኮኑ ደስ ብለኒ። ብዙሓት ኣርቲስት ወላ ዓበይቲ ከምኡ ስለ ዝብሉ ሰሚዐ ኣጆኺ። እወ፣ ማለት ሲ እንተዘይኮኑ ዘብል ነገራት ኣሎ። እንተኾይኖም እውን ጸገም የብሉን። ተዘይኮኑ ዘብል ነገራት ገለ? ክንዝርዝሮ? ገለ ክልተ ሰለስተ እዩ፣ ጸገም የለን። ተዘይከቢደ። ብሓፈሻ እቲ ህይወት ሲ ፈተና ዝበዝሖ እንድዩ። ፍሉጥ ምዃን ማለት። ሕጂ እንተዘይኮኑ ደስ ይብለኒ። ናቶም ድሌት እንድሕር ኮይኑ ኸዓ ጸገም የብሉን፣ ይቕበሎ እየ ኣነ። ከም ኣደ ድሌታትኪ ኸ እንታይ ክኾኑ ትደሊ? ናትኪ ድሌት ከ እንታይ እዩ? ናተይ ድሌት ደኣ ምሁራት ክኾኑለይ ይደሊ። ማለት ምሁራት ኮይኖም ኣብቲ እሶም ዝደልይዎ ክበጽሑ እዩ ናተይ ድሌት ደኣ። ጽቡቕ። ሰላም ሓፍተይ፣ ሕቶታትኪ ተመሊስልኪ ክኸውን ተስፋ ገብር። ስለዚስ ብዝመረጽዎ ክኸዱ ኢኺ ትደሊ፣ ኣብ ርእሲኡ ኸዓ የፍቅደሎም እየ ብዝመረጽዎ። እንታይ ድዩ ዋላ ከልኪለዮም ሲ፣ ኣነ ሕጂ ንእሽተይ ከለኹ ብዙሕ ተኸልኪለ እንዴ ኣብ ገዛ። ኣብ ገዛና ሲ ንዓይ ብናይ ፋዘር ሳይድ ኣይድግፍዎን እዮም ነቲ ኣርት፣ ብናይ ማዘር ሳይድ ከዓ ይድግፍዎ ነይሮም። ደሓን ገለ ብፍላይ ሓትነታተይ ንምንታይ ድሌታ ዘይትኸውን ገለ ይብላ ነይረን። ግን እዚ ኩሉ ከልኪሎምኒ ብናይ ፋዘረይ ሓወቦታተይ ገለ ማራ ሓያላት እዮም፣ ካብ ፋዘር ጀሚርካ ማለት እዩ። መወዳእትኡ ግን ኣይከልከሉን። ኢለ ኢለስ ኮይነ እየ ማለት እየ። ትደለኽዮስ ኮይንካ እሶም ከዓ ዝደለኽዎስ ከልኪለ ክኽልክሎም ከም ዘይክእል እውን ዝኣምን እየ፣ ፈልጥ እየ። ኣነ ከምኡ ኢለ ስለ ዝመጻኹ ናብዚ። ጽብቕቲ መልሲ እያ መስለኒ። ሰላም ሓፍተይ፣ ተመሊሳትልኪ ክትከውን ተስፋ እገብር። ቴንኪው ኣደ ሓፍተይ። ኣቢነር። ሰላም ኣቢ፣ ብጣዕሚ እየ ዘድንቐካ። ሕቶይ፣ ንፉዕ ተዋሳኢ ኢኻ እሞ ተንበርኪኽካ ንጽንዓት ሰበይትኻ ፍቕርኻ ክትገልጸላስ ክርእየካ ይደሊ ኣለኹ። ስቕ ኢሉ እቲ ቆለይሲ ክቖርጾ ደልየ ብዛ ሓንጎለይ በቃ ይብል ስቕ ኢሉ እቲ ጸሓፋይ። ኣዳለውቲ ሕቶ፣ ሕቶይ ከይትነጥዋ። ኤርምያስ ካብ ኖርወይ ኣይነጥራን እየ፣ ሞት ትንጠረኒ ነዚኣ። ሕጂ ሽም ጠቒሱለይ እምበር ይተዓቀበለይ እንዳበለስ ባዕሉ ዝጸሓፎ እዩ ክሓተኒ። ናበይ ትስሕብ ኣለኻ? እንታይ እሞ ከማኽ ትንብርከኽ ቦታ ሕጂ ጢኑ ሓወይ። ከይጸበካ። ኣቤት፣ ኣቤት። እቲ ካልእ ድራማ እንዲ። እወ። እዚ ግን ህይወት እዩ። እወ። ሕጂ ብመልክዕ ድራማ ድየ ንዓ ከምስሎ ወይስ I don't know። ብመልክዕ ድራማ። ወይ ንዓይ ብመልክዕ ህይወት ጽንዓት ዝኸብደካ ክትቀጽለኒ ትኾይኑ? ትኽእል ኢኻ ገለ ኣብዚኣሲ ከምዚኣ ኢልካ ተንበርኪኽካ ማለት እየ። ያ። ሽመል ብርክኻ ድፍእ ኣቢልካ ቁልቁል ኣፍካ ደኣ ድፍእ ብል እምበር ድፍእ ኢልካሲ። ዋ፣ ድሓተኩም ሕቶት ናይ ደርፊ ተሓተና ካብ ከምዚኣ። ናይ ደርፊ? ዋ። እንታይ ናብ ካሜራ ሕሸካ ካብ ናብ ጢኑስ ክጠፍኣካ ኢኻ። ምስ ኣቢነርስ ከኣስ ከምኡ እዩ ኬፍ ድበና ኸዓ። ናብ ጢኑስ ትረፈ። እንዳ ዝንጠልካ እዩ ኬፍ ድበኒ ምስ ኣቢነር። ደሓን ቀያሕ እንድያ ንሳ ኸዓ በቲ ቀይሒ። ናባይ ዳኻ ክትከውን? እንታይ ደኣ እሞ ክገብር? ናብ ካሜራ ሕሸካ። ናብ ካሜራ? ኣብ ሓወይ። ኣብዚኣ ትንብርክኽ ኢልካሲ እዚ ወዲ ምሽክናይ ኣብ ኖርወይ ፍጭም ኢሉ ስርሑ ገዲፉ ይጽበየካ ዘሎ። ገመድ እንድዮም ኣሲሮምለይ በዚ። ኣጆኻ ንህለካ ረእዮ ረእዮ ኣብ ደስ በለካ ክትበጽሕ ትኽእል ኢኻ። ንህለካ ኪድ ኣብ ደስ በለካ ኣብጽሐልካ ኪድ። እታ ማይ ደኣ ናበይ ኢልካ? ፊዮሪ። ፊዮሪ እባ። ኣብ ኤዲት ክቕይርዋ። ደሓን ከም ዝሓዝካ ካብ ሓስባ ኢና ኣቢነር ሓወይ። ዋ፣ ኣነ ኸኣ ኣይክእልን እየ ከምዚ ዋ፣ በለካ። እንታይ ኢልካ ዲኻ ትገልጸላ? እንታይ ኢልካ ዲኻ ረጊጽካያ? ኣንበርኪኸ ይርገጽኳ። ዋ፣ ማይ ንጎ ትመስል ቆልዓ ስኢልካስ ኣይትርግጽ። ኣንበርክኽካ? ንስኺ እኮ ጽናዕ ስለ ዝኾንኪ ኢኺ ጸኒዕኪ ሒዝክዮ ዘለኺ ኢሉ ኣባሻ ሓደ። ሓቆ። ዝተሓዘ ኣይኮነን። እንዳ ፈሪሐ እንዲ ኣንተ እምበር ባሻ ሓወይ፣ ያ ማራ ኬፍ ዘለዋ ዘረባ እያ። ንስኺ እኮ ጽናዕ ስለ ዝኾንኪ ኢኺ ጸኒዕኪ ሒዝክዮ ዘለኺ እንዲ ኢልዋ። ባሻ ሓወይ፣ እታ ዝበጻሕካ መልእኽቲ በጺሓትኒ ኣላ። እስኺ ጽንዓት ስለ ዝኾንኪ ኢኺ ጸኒዕኪ ሒዝክዮ ዘለኺ ኢልዋ እምበር፣ መንደላይ ኣይተሓዝን፣ ሓቅኻ ኢኻ። ሓንሳብ ሓሳባት ይእክብ ኣሎ። ሓሳባት ፋሕ ኣይተብለሉ። ዋ፣ ደቂ ሓሳብ የብለን። ክልተ ዘረባ የብላ፣ ንሳ ክብለን። እሞ በላ። ክልተ ንጽንዓት፣ ክልተ ጥራሕ ንጽንዓት። ያበይ፣ ኣዝየ ዘፍቅረኪ። ምሳኺ ክነብር እየ ዝደሊ። ስለዚ ሕቶ ፍቕረይ ተቐበልኒ። ዋ፣ ከምኡ ይኮነ ኢልካ፣ ሕተታ ይኮነ ኢልካ። ፍቕርኻ ግለጸላ ኢለካ። ፍቕርኻ ግለጸላ ኢልካ። ኣኻ፣ ከምኡ ድዩ? እወ። ዋታ ከመይ ደኣ ኢኻ ትኽእሎ ኢኻ እዚ ከምዚታት? ወይ ንሕናስ ኣቢነር ሓወይ፣ ምስማዕ ገዲፍካ? ደስማዕ፣ ደስማዕ ነቲ ያ ከቢድ እዩ በጃኹም። ባ። እዚኣ ቀብጣ። ብሓቂ፣ በቃ፣ ሕጂ በል። ህያበይ፣ ኣዝየ ዘፍቅረኪ። ወይ ባምቡላ ሂቦም ንፉዓት። ቸት ነዚ ተሪኣ ደኣ እምበር ክትብለኒ። ይስሕቕ ዶ ነይሩ ኾነ ኣብ መንጎ? እቲ ኣንበረኻኻ ኸዓ ሮማንቲክ ሴክሲ ይገብሮ። ዋዕ፣ ድትኩስ ዘሎ ወተሃደር መሲልካ በዚ ሰዓት። ያ ነዚ ሂብያሲ 10 ዓመት ሓራይ ትብለካ። መልሰሎም ትንበያሉ። ደሓን ኣቢነር ይበላ ጥራሕ ንዓ። ሴክሲ። ሴክሲ ኹን ይብለካ ኣሎ ጢኑ። ዋ፣ ዋ፣ ስናይፐር ሒዙ ዝትኩስ ዘሎ መሲሉ። ህያበይ፣ ኣዝየ እየ ዘፍቅረኪ። ንሎሚ ዘይኮነ ንዘለኣለም ምሳኺ ክነብር እየ ዝደሊ። ፍቕርና ኸኣ ካብዚ ዘለዎ ንላዕሊ ኣብ ውላድ በጺሑ ማሚቕና፣ እንታይ ዝበሃል ከቢዳትና እያ። ግን መላእ እያ፣ ዋላ ኮፍ ኢልካ ምንዳይ እያ። ኣብዚ ኣብ ገዛ ክምልአላ እንዴ ፍርቁ። ኣብ ገዛ ትምልአ? ርሱኣ እንዴ ኣብዚ ደኣ። ሮክ መስል ንሱ ሩስ። ደሓን ኢኻ እታ፣ ትኽእሎ ኢኻ እታ? ደሓን ኢና። ህያብ ኢኻ ትብላ መቀባጠሪ ማለት እዩ። ዝበዝሐ ሰብ ህያብ እዩ ዝመስሎ ሽሙ። ኣሃ፣ ህያበይ ስለ ትብላ ንስኻ? ህያብ እዩ ዝመስሎ ሽሙ። እዚ ባሹ፣ እዚ ተዋሳኣይ፣ እዚ ቢንያም ተኽለ ባሹ ግን ፈታዊኻ ኣይኮነን። ኣኾዳይ ሻምፖ። ዋው! ካብ ናይ ባህርያዊ ጸጋታት ዘይቲ ጅንጅብል፣ ሕኛ፣ ኒም፣ ሕሞር፣ ሩድ ተጸቒጡ ዝተሰርሐ ኮይኑ፣ ንጨጉርና ካብ 5 ክሳብ 10 ደቂቕ ጸሊም ክቕይረልና ዝኽእል ብሉጽ ሻምፖ እዩ። ኣሆ ሻምፖ ኣብ ጸጉርና ምስ ገበርናዮ፣ መታን ጽቡቕ ገይሩ ክሕዘልና፣ ጽቡቕ ጌርና ክንደርዞ ኣለና። ኣሆ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ዓማዊልና እውን ኣብ ሙሉእ ዓለም ኣብ ዘሎ ናይ ሓበሻ ድኳናት ተዘርጊሑልኩም ኣሎ። ሕራይ እምበኣር፣ እዚ ዝጸንሐ ውልቃዊ ሕቶታት ኣብዚ ወዲእና ኣለና። ናብተን ዝቕጽላ ናይ ኣነ መን እየ ሕቶታት ክንኣቱ ኢና። ኣነ መን እየ ትፈልጦ ኢኹም። ናይ ሓደ ሰብ ባክግራውንድ ክነግረካ እየ፣ እቲ ኣርቲስት መን ምዃኑ ከዓ ትነግረኒ ንስኻ። ስለዚ መን ይጀምር ካብ ክልቲኦም? ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ ቁጽሪ ምረጹ። ጀምር ኣዱ። ሽዱሽተ። ሽዱሽተ፣ ሽዱሽተ። ናይ ድሕሪ መድረኽ ስነ ጥበባዊ እየ። ኣብ ስራሓተይ ሞያዊ ኣበርክቶ እምበር ናይ ስክሪን ንጥፈታት የብለይን። ከም ደራሲ፣ ዳይሬክተር ብዙሕ ስራሓት ኣብ ምዕያይ ይርከብ። ከም ክሊፕ ዳይሬክተር እውን ብዙሕ ስራሓት ኣበርኪተ እየ። ግን ገና ኣብ ስራሕ እውን ይርከብ። ጎኒ ጎኒ እውን ኣብ ቢዝነስ ዓለም ኣብ ንጡፍ ስራሕ ይርከብ። ኣነ መን እየ? እስኪ ድገመለይ። ናይ ድሕሪ መድረኽ ስነ ጥበባዊ እየ። እዞም ባክግራውንድ ኮይኖም ዝሰርሑ እዮም። ኣብ ስራሓተይ ሞያዊ ኣበርክቶ እምበር ናይ ስክሪን ንጥፈታት የብለይን። ሞያዊ ኣበርክቶ እዩ ዘለዎ፣ ኣብ ስክሪን ኣይተራእየን፣ ኣይወፀን። ከም ደራስን ከም ዳይሬክተርን ብዙሕ ስራሓት ኣብ ምዕያይ ይርከብ። ከም ናይ ክሊፕ ዳይሬክተር እውን ብዙሕ ስራሓት ኣበርኪተ እየ። ገና ኣብ ስራሕ እውን ይርከብ እየ። ጎኒ ጎኒ እዚ እውን ኣብ ቢዝነስ ዓለም ኣብ ንጡፍ ስራሕ ይርከብ። ኣብ ርእሲ እዚ ከዓ ገጣማይ ናይ ደርፊ። ብዙሕ ላዕሊ ተኸዲ መሰታና እዩ። ቢዝነስ ማለት? ኣብ ቢዝነስ ከዓ ቢዝነስ? ዋ፣ ቶማስ ራስታ እዩ እዚ። ናታ ግደፈኒ ባርዓይ። ቢዝነስ እምበር ይሰርሕ። ደራሲ ዳይሬክተር? ደራሲ ዳይሬክተር፣ ናይ ክሊፕ ዳይሬክተር። ኣብ ናይ ዓለም ቢዝነስ ከዓ ዝሳተፍ እዩ። ንእሽቶ እዩ፣ ክንዳና እዩ። ኣብዚ ውሽጢ ኢትዮጵያ ኣሎ። በለው። ቫንደር ኣይኮነን። ኣይኮነን። ገጣሚ፣ ደራሲ፣ ዳይሬክተር፣ ናይ ክሊፕ ዳይሬክተር እዩ። ኣብ ካልእ ናይ ዓለም ፍጥነት ቢዝነስ ከዓ ኣሎ። ስቲል ኣብኡ ንጡፍ ኣሎ። ካብ ኣርት ወፃእ ዝሰርሕ ገጣሚ፣ ዳይሬክተር ናይ ክሊፕ እዩ። ዝበዝሐ ናይ ዳይሬክተር ክሊፕ እዩ። ኣብያታ ክንምልሳ ንኽእል ኢና ምሽ? ክበካ ዕድል። እዚ ኩሉ ትሕግዝ ውዒልናስ። ኣብዚኣ ኖ፣ ናይ ነጥቢ እያ እዚኣ፣ ናይ ዓቐብ እያ እዚኣ። ወይ ኣቢነ። እታ ናይ ጎላ ተፈልጠኒ እዩ። ኣብ ዳይሬክት ናይ ድርሰት ብዙሕ ስለ ዘይረኣኸ ኣውፅኦ ካብኡ። ኣብ ክሊፕ ዳይሬክት ትገብር እዩ፣ ደራሲ እዩ፣ ገጣሚ እዩ፣ ቢዝነስ። ኣይኮነን፣ ግን ጽቡቕ ዘራኽብ ኣሎ። ምናልባት ኣብ ድርሰት ዲፊኒቲ ይፈልጦን እየ፣ እቲ ኸኣ ኣብ ናይ ፊልም ድርሰት ይፍለጥ። ኣብ ናይ ፊልም ቀራቢኺ እዩ። ንዓይ? ግዜ ኣለዋ ድዩ ዋላ? እስከ ጽናሕ ባ፣ ደራሲ ንዓይ ቀራቢየ ወይ። ወላ ንዓይ ቀራቢየ እንዲ። መን እዩ? ሚልዮን መዓሾ ዲታ? ሚልዮን መዓሾ ይኾን ዝኽእል። ሚልዮን መዓሾ ኣብ ቢዝነስ ናይ ዓለም ኣብ ቢዝነስ ዘየለ? ይሰርሕ፣ ዩቲዩበር እንዲ። ካብ ኣርት ወፃኢ ዩቲዩበር እንዲዩ። ካብ ኣርት ወፃኢ እዩ። ኣይተመልሰትን? ኣይተመለሰትን። ማለት ሬስቶራንት ባር መሳሊ ገለ ዝሰርሕ። ካሕሳይ በርሀ። ዓኽስ መሓዛኺ እዩ። ኣዳል እዩ ዝኾን። ሙሉእ መልሲ ስነ ጥበባዊ ኣዳል ሙሉጌታ። ኣዳል ሓወይ። ሸተት ኢላትክ። ኣነ እንታይ ድየ፣ ካብ መዛኖኹም ክንጽውዕ ኣይንኽእል ኢና፣ ብበዝሒ ኣብ ናህና ሕቶታት ናብቶም ዓበይቲ ገለ ስለ ንኸይድ፣ ከምኡ ከም መጀመርታ ክትከብደኩም ትኽእል እያ ዝብል ግምት እየ። ብዙሕ መብርሂ ሂበኪ ማለት እዩ። ምናልባት ብዙሕ መብርሂ ተዘይሂበካ ምስ በለ እኮ የደናጊርኒ እምበር። ፈሊጥከን ዳሕና ሕቶኻ ኣይኮነትን። ስለዚ ቁጽሪ መረጽኻ 5፣ 6፣ 7፣ 8። 7። 7። ዕባይ ሓዝሓዝ ጓል ኣንስተይቲ ስነ ጥበባዊት እየ። ኣልቡም ሓዊስካ ብርክት ዝበለ ናይ ውልቀይ ደርፍታት ዘፍረኹ ድምጻዊት እየ። ብዘይካ ደራፊት ምዃነይ ዝመርጾ ቅዲ ስነ ጽባቐን ኣልባሳትን ምስቲ ወናም ወነይ ካልእ መለለይን ሃገራዊ ደርፍታት ምድራፍ ኣዝየ እየ ዝፈቱ። ሃገራዊ ደርፍታት ኣብ መድረኽ ምድጋም እውን ኣዝየ ካብ ዘዘውትሮም ባህርያት እዩ። ዝበዝሐ ህይወተይ ኣብ ኣውሮጳ እዩ። ኣዲስ ኣበባ እውን ኣዝየ ዝፈትዋ ከተማ እያ። ኣነ መን እየ? ጓል ሓስሓስ ሄለን ጳውሎስ። ሙሉእ መልሲ ድምፃዊት ሄለን ጳውሎስ። ሄለን ጳውሎስ ረኺብካ ሰብኣይ ነፊዕካ ኣብዛ ናይ ዓቐብሲ ነጥቢ ክትገብረላ ኢኻ። ኣድያም ናብኒ ቁፅሪ 6፣ 7፣ 8፣ 5። ክንደይ ክንደይ ኣሎ? ሓሙሽተ ኣላትኪ። ሽዱሽተን ሸውዓተን። ሸሞንተ ኣላትኪ። ሓሙሽተን ሸሞንተን። ሓንቲ ደሓን ሕተተኒ። ምረፂ። ግድን 8። 8። ኣብ ዕድመ 30ታት ዝርከብ መንእሰይ ኪኖ ስነ ጥበብ እውን ብትምህርቲ ደረጃ ሞያዊ ማዕርግ ኣለኒ። ኣብ ስነ ጥበብ ከም ደራስን ዳይሬክተርን ብርክት ዝበለ ስርሓት ኣፍርየ ኣለኹ። ቀንዲ መለለዪ ስርሓተይ ንንውሕ ዝበለ ክፋላት ዝኸይድ ዋሕዚ ዛንታ ዝውንን ምዃኑ መጽሓፍ እውን ይጽሕፍ እየ። ዝበዝሐ ኣበርክቶይ ብድሕሪ ካሜራ ኮይኑ ዝዕየ ዋላ እኳ እንተኾነ፣ ጎኒ ጎኒ እውን ኣብ ምውሳእ እውን እነጥፍ እየ። ኣብዚ ሰዓት እዚ ከም ደራሲ፣ ዳይሬክተር፣ ኣፍራዪ ፊልም ብምዃን ስነ ጥበባዊ ስርሓት ናብ ህዝቢ ኣብ ምብርካት ይርከብ። ኣነ መን እየ? ቦግ ኣብልያ እዚኣ። ቦግ ኣብልያ እዚኣ ዋ። ተስፋ ይብልክን? ኣጆኺ። እስከ ድገመለይ። ኣብ ዕድመ 30ታት ዝርከብ መንእሰይ ኪኖ ስነ ጥበቡ ብትምህርቲ ደረጃ ሞያ ኣለዎ። ካብ ናይ ስነ ጥበብ ወፃኢስ ኣብ ናይ ትምህርቲ ደረጃስ ሞያ ኣለዎ፣ ማዕረግ ብትምህርቲ ዘምፅኦ ብብልሑ። ኣብ ስነ ጥበብ ከም ደራስን ዳይሬክተርን ብርክት ዝበሉ ስርሓት ኣፍርየ ኣለኹ። ቀንዲ መለለዪ ስርሓተይ ንንውሕ ዝበለ ክፋላት ዝኸይድ ዋሕዚ ዛንታ ዝውንን እዩ። ናቱ ስራሕ ዝበዝሑ ተኸታታሊ ፊልም ንንውሕ ዝበለ ዝኸይድ። መጽሓፍ እውን ይጽሕፍ እየ። ነጥቢ። ተዘይመሊሳ ዝበዝሐ ኣበርክቶይ ብድሕሪ ካሜራ ኮንካ ዝዕየ ዋላ እኳ እንተኾነ፣ ጎኒ ጎኒ እውን ኣብ ምውሳእ ኣብ ንጡፍ ተሳትፎ ይርከብ። ኣብ ሰዓት እዚ ከም ደራሲ፣ ዳይሬክተር፣ ኣፍራዪ ፊልም ብምዃን ስነ ጥበባዊ ስርሓት ናብ ህዝቢ ኣብ ምብርካት ይርከብ። ቀላል እያ። ማራ። ኣብዚ ድዩ ዘሎ? ኣብ ያ፣ ኣስመራ? ኣብዚ ኣሎ፣ ክሕግዘኪ እየ። ኣብዚ ኣሎ? ኣብዚ ኣሎ፣ ኣብዚ ኣሎ። ወይ፣ ኣታ መን እዩ? ዝያዳ ዝፍለጠሉ በቲ ማዕረግ ናይ ትምህርቲ ደምፅኦ እዩ። 30ታት ኢኻ? 30ታት ክሳብ ካብ 33 ደሎ ክሳብ 38 ክኸውን ይኽእል፣ 33 ክኸውን ይኽእል። ዳንኤል መለስ እዩ ዝኸውን። ትምህርቲ ኣሎ። ኣታ ስቕ እባ በል ምስጉን በጃኻ። ኣብርሃ። ሙሉእ መልሲ ኢንጂነር ምስጉን ኣብርሃ። ግዜ ከይዳትኪ ፈሊጥካያ ጽኒሕካ ምሽ ዶ? እንታይ ኮንክ ደኣ? ማለተይ ሲ መጽሓፍ ዝጽሕፍን እታ ኢንጂነር ከዓ ዝፍለጥ እሱ ስለ ዘለና እዩ። እሞ ኣብዚ ዓዲ ኢሉስ ኣነጺረልኪ። ስለዚ ስነ ጥበባዊ ኢንጂነር ምስጉን ኣብርሃ። ንኺድ። ተሪፋትካ ኣላ ሓንቲ ሕቶ 5። መንእሰይ ስነ ጥበባዊ እየ። ውዑይ ተጻዋቲ ባህርያተይ ቀንዲ መለለዪ ኣብ ፊልምታት ኮሜዲ፣ ምእላይ መደባትን ካልእን ብንጥፈት እዋሳእ እየ። ብተወሳኺ ኣብ ቃለ መሕተት፣ መሳጢ ዕላላት፣ እዋናዊ ዛዕባ እውን ኣተኲረ እሰርሕ እየ። ፈጺመ ዘየጋሽ ልዕሊ ስመይ ብዝወጸ ሳጓ። ዋጢኒ እዚ። ዋ፣ ኣነ ኣይኮነን እኮ ሓንሳእ ጽንሒ ዋሪ ድኾን እንድያ ዋሪ ድዩ? ብስመይ ዝወጸ ሳጓ ዝልለ ሰብ እየ። ኣነ መን እየ? ጢኒ ወይ ዋሪ ኢኹም ዋይ። እስከ ድገማ። ናትካ እያ እታ ሕቶ። ኣንታ ድሕሪ ሕጂ ሓንቲ ክምልስ እየ ዋላ ናት ዋላ ንዓኻ ኣብኻ እታ ነጥቢ። መንእሰይ ስነ ጥበባዊ፣ ውዑይ ተጻዋቲ ባህርያት፣ ቀንዲ መለለዪ ኣብ ፊልምታት ኮሜዲ፣ ምእላይ መደባትን ካልእን ብንጥፈት ይዋሳእ። ብተወሳኺ ኣብ ቃለ መሕተት መሳጢ ዕላላት እዋናዊ ዛዕባ እውን ኣተኪረ ይሰርሕ። ፈጺመ ዘየጋይሽ ልዕሊ ስመይ ብዝወፀ ሳጓ ዝልለ ሰብ እየ። ኣነ መን እየ? ዋር ወይ ጢኒ ዋይ። ማይናስ። ኣታ ነዛ ዋር ወይ ጢኒ እዚ ንዓይ ታምጽእ። ዓብይ እኮ ዋሪ እኮ። ኣብ ናተይ መሊሱ እኒሱ። ዋሪ ይኮነን ኢሉ እኮ ኣንተ ወይ። እረ። ዋሪ ይኮነን? ኣይኮነን። ጢኑ፣ ዋሪ ይኮነን? ኣይኮነን። ሞስኻ ኢኻ። እናቱ ደይኮን ተሓቶ። ደሓን ኣመልሰኒ እንዶ ጢኑ። ጢኑ ኣመልሰኒ። ዋሪ ተደይ ኮይኑ ንስኻ ሰንቢደ ኢኻ። እንዲያ ምንባበይ በቃ ሞስኻ ኣብቲ መልስስ ጢኑ ጸኒሓ። ጢኑ እያ በቃ። ስነ ጥበብ ኣነ ፊት እዚኣ ንዓይ ከም ትብለጥ። ከምቲ ናቶም ናተይ ሂብኩሞ ኢኹም። ዮናስ ፍስሃየ ጢኑ እዩ። ፈሊጠ እየ ኣነ። እዚኣ ዓብየኹማ ጸኒሕኩም። ለከ እንደ ሞባይል ሂቦምኒ። ከይፈልጥ ኢለ እኮ እዮም እዚኣ ናይ መወዳእታ ሕቶ ሞባይል ሂቦምኒ። ስለዚ ነጥብታት ተማቒልኩመን ኣለኹም መሰለኒ። ዳያኑ ከም ዝሃብኹም ክንርኢ ኢና። ሕራይ እምበኣር ክቡራት ተዓዘብትና፣ ክሳብ መወዳእታ መደብና ምሳና ጸኒሕኩም ክትኮኑ ተስፋ ንገብር። መደብና እውን ተዛኒኹምን ተዘናጊዕኩምን ክትኮኑ ተስፋ ንገብር። እቶም ብኢንቦክስ ዝሓተትኩም ኮላይ ሕቶታትኩም ተመሊሱ ክኸውን ተስፋ ንገብር። እዚ ክትከታተልዎ ዝጸናሕኩም ዳንኤል ፒክቸር ሾው እዩ። መደብና ናብ ምዝዛም ገጽ እዩ ዝኸይድ ዘሎ። ነዚ መደብ ስፖንሰር ዝገበረ ከዓ ኣጎር እዩ። ኣጎር ከምቲ ኩሉ ግዜ ንብሎ ሓድሽ ፕሮዳክት ኣፕዴት ገይሩ መጺኡ ኣሎ። ክገዝእ፣ ክሸይጥ፣ ክሽበጥ ዝደለየ በዛ ኣብ መወዳእታ ናብ ታሕቲ እንገድፈልኩም ኣድረስ ጌርኩም ክትገዝኡ ትኽእሉ ኢኹም። ዳያኑ ነጥቢ ክቡና ክንጽበ ኢና፣ ክንምለሰኩም ኢና። ምሳና ጽንሑ። ሕራይ እምበኣር ክቡራት ተዓዘብትና፣ ዳያኑ ብዝኣከብዎ ነጥቢ ሂቦምና ኣለዉ። ቀዳማይ ክወፅእ ዝብል ግምት ኣለኩም? ክልቴና እንዲና ብሓንሳእ ነርና። ክልቴና ካብ ቀዳሞት ንኾን። እንታይ እዚ ስእልካ ፈላሊኻ? ንስኻ ይግደፈኒ። ደየለ ደርፊ ተጋጊኻ፣ ንብሕጂ ዝፃወቶ ፀወታ ናትካ 12 ኔጌቲቭ ነጥቢ ኣለኒ ምሳይ። ኣብ ዝኾነ ሾው ተተራኺብና ንዑ እንዳሓወኻ ኢኻ ክትከይድ። ኔጌቲቭ 12 ነጥቢ ኣብ ዝኾነ ሾው። ሽዱሽተ ጉድል። ሕዘካ መርሃዊ ኪዳነ። እሳ ዶ ሒዘያ? ናታ ምንዲ ስሙ? እሞ መሊሰ፣ ኣብ ዘይናተይ መሊሰ ግን መሊሰ። እቲ ዝተጋገኸያ ዓይነት ጌጋ ይቕረ ዘይበሃሉ በደል ስለ ዝኾነ 12 ማይናስ ኣብ ዝኾነ ፀወታ ቆርጣጭ መንደላይ ኢልካ። ንስኻ ተስፋ ብልክ እንተሓጊዝልኪ ደው ኢልልኪ ርእየልኪ ኣለኹ። ሓሳዊት ሌባ ሎማ። ቀዳማይ ኮይኑ ዝተዓወተ ኣብዚ መደብ እዚ ብ34 ነጥቢ ክወፅእ ከሎ ካልኣይ ኮይኑ ዝተዓወተ ከዓ ብ29 ነጥቢ እዩ ዝወፅእ ዘሎ። ናይ ሓሙሽተ ነጥቢ ፍልልይ ኣሎ። ቀዳማይ ኮይና ዝተዓወተት ኣቢነር ተስፋይ 34 ነጥቢ ዘይተፀበናዮ። ሽልማት እንታይ እዩ? ሽልማት እንታይ እዩ? ኣብ ደገ ክንዛረብ ኢና ምሳኻስ ሽልማት ከዓ ክትወስድ። ሽልማት የለ ገለ። ንስኻ 29 ነጥቢ ኣምፂእኺ ካልኣይ ወፂእኺ ኣለኺ። ንስኻ ብሓሙሽተ ነጥቢ ቀዲምካኒ። ወላ ሓንቲ ውሰድ እየ ናዲ። ቀይረኒ ቀዳሚት። ቀዳሚት ውሰድ እየ ደስ ብለና። ኣነ ምስ ዳያኑ ደገ ክራኸብ እየ። ነዚ መዓት ነጥቢ ክገሎ ዝግብኦ። ሕራይ እምበኣር ክቡራት ተዓዘብትና፣ እዚ ናይ ሎማዓንቲ ምሳኹም ዝወዓለ ፀወታ ዳንኤል ፒክቸር ሾው ኣብዚ ወዲእና ኣለና። ኣብ ካልእ ካልኦት ተዋሳእቲ ሒዘልኩም ክሳብ ዝመፅእ ሰናይ ቅነ ይግበረልኩም። ዝተከታተልዎ ዘለኹም መደብ ዳንኤል ፒክቸርስ እዩ። ምሳኹም ዘለኹ ኣርቲስት ዮናስ ሳህጢን እዮም። እዞም ክልተ የሕዋተይ ኣርያም ምስ ኣቢነር እየ። ሰናይ ቅነ።